ሶሪ፣ ደንጊካ ዶ? ኖ፣ ኖ፣ ኣይደንጉኹን። ብጣዕሚ ተገሪመ፣ ሳርፕራይዝ ኮይነ። ሰዓትኪ ተኽብሪ ኢኺ ማለት እዩ። ኖ፣ ኣብ ቆጸራይ ገለስ ብዝተኻእለኒ መጠን ሰዓት ይርከብ። ብጣዕሚ ጽቡቕ፣ ብጣዕሚ ጽቡቕ። ያ፣ ከመይ ኣሎ ኩሉ? ኩሉ ጽቡቕ። ስራሕ ከመይ ኣሎ? ስራሕ ደሓን። ኣብ ናይ ቀደም ኣካውንቲንግ ኣለኺ? ያ። ኣብኡ ኣለኹ ገና። ከመይ ፈቲኽዮ? ደሓን እዩ፣ ጽቡቕ እዩ። ጽቡቕ እዩ። ያ። ባይ ዘ ወይ፣ ኣብ ናህና ካምፓኒ ከእትወኪ ክእል እየ፣ እንድሕር ደኣ ንዓይ ሬዚሜ ሂብክኒ፣ ኣብኡ ከእትወኪ ክእል እየ። ምኽንያቱ ጽቡቕ ቤኔፊት ኣለዎ ካምፓኒና። ኦኬ፣ ዋው። ያ። ክሓስበላ እሞ ሕጂ ዘለኹ ጽቡቕ ያ፣ ያ፣ ዘለኹ፣ ያ፣ ግን ያ። ክሓስበላ። ምኽንያቱ ክትፈትውዮ ኢኺ፣ ብጣዕሚ ክትፈትውዮ ኢኺ። ድሓር ስኺ ትመስሊ ቆልዓ መጺኽና ኸኣ ብጣዕሚ it's a blessing. Thank you. ያ፣ ያ። Thank you, thank you, thank you. ያ። ንስኻ ኣብኡ ኣለኻ ጌና? ኦ፣ ያ። ስራሕ ኣብኡ እየ ዘለኹ። ብጣዕሚ ጽቡቕ እዩ። ኣነ ጽቡቕ እየ ዝሰርሕ፣ ብጣዕሚ ጽቡቕ። ከመይ ኣለኺ? እግዚኣብሔር ይመስገን። ከመይ ኣሎ ኩሉ ህይወት? ኣይትርከብን ኢኺ፣ ብጣዕሚ መሸገሪት ኢኺ። እንታይ ገይረ ደኣ? እዋ፣ ብዙሕ ግዜ ቆጺርናኪ በቃ ክትርከቢ ኣይከኣልክን። እንታይ እዩ ሽግሩ? እሞ ትፈልጦ ዲኻ ናይ ኣሜሪካ ናብራ ቢዚ። እዋ፣ ኣለካ ምሽ? ክንዲ ክንረኽበኪ፣ ክንዲ ክንጋብዘኪ ዝበልናሲ እንታይ ጸገም ኣለዎ? እዋ፣ ሓቅኻ፣ ብዙሕ ሳዕ ደዊልካለይ ኣይመጻኹን። ያ፣ ብዙሕ ግዜ፣ ብጣዕሚ ብዙሕ ግዜ። ኣይጠዓመንን። ግን ሰብ፣ ያ። ያ። ምሕረት ክንገብረልኪ ኢና ነግድን። ኦ፣ thank you. ያ። ከመይ ኣሎ ኩሉ? ኩሉ ሰላም። እሞ ናብ ቁም ነገር ክንኣቱ። መቸም ርዳእኪ ክኸውን እዩ፣ እዚ ኩሉ ክቆጽረኪ ከለኹ፣ ክረኽበኪ ክደልየኪ ከለኹ ሲ እንታይ ከም ዘለኹ ትርድእኒ ትኾኒ ኢኺ። ንስኻ ኸ ባዕልኻ ክትነግረኒ ኣለካ ንምንታይ ከም ዝቆጸርካኒ እምበር ባዕለይ ሓሲበ ከምዚ ዝኸውን ኢለ ባዕለይ ተረዲኤዮስ። ፍሉጥ እንድዩ፣ እዚ ሲ ክንድዚ ዝኣክል እንድሕር ደኣ ደልየኪ ክረኽበኪ ደልየ ሲ ንምንታይ ከም ዘለኹ ፍሉጥ እዩ፣ መቸም ርዳእኪ ክኸውን እዩ። እሞ ፍሉጥ ኣስዩም ገይረ፣ ፍሉጥ ክኸውን ይኽእል እንድዩ፣ ግን ባዕለይ ኣስዩም ገይረ ከምዚ ዝኸውን ኢለ ባዕለይ ሓሲበ ክውድኦ ኣይደለኹን። ካባኻ ክሰምዕ ይሕሸኒ። እንታይ ኢኻ ደሊኻኒ እሞ? ዌል፣ ሉዋሚኖ፣ ኣነ ደልየኪ ዘለኹ ንቁም ነገር እየ ደልየኪ። ማስ ብዙሕ ግዜ ሓሲበ፣ ብዙሕ ግዜ ኣወራሪደ፣ ፍጹም ከማኺ ዝኣመሰለት ጓል ክረክብ ኣይከኣልኩን። ስለዚ ብዙሕ ነገር ልበይ ከም ተዕርፈኒ ኣሚነ። ስለዚ ሲ ምርጫይ ምሳኺ ክነብር እዩ። ኩሉ ነገር መሊኡልና ኣሎ፣ ኩሉ ነገር ኣለኒ። ጥራሕ ሓዳር ምግባር ጥራሕ እታ ጓል ሰብ ጥራሕ እያ ተድልየኒ። ሶ፣ ብዙሕ ነገር ከኣ ኣወዳዲረ ኣረኣእዮ ካባኺ ትበልጽ ጓል ክረክብ ኣይክእልን እየ። ስለዚ ንኸምዚ እየ ከዘራርበኪ ብዙሕ ግዜ ቆጺረኪ፣ ክትርከቢ ኣይከኣልክን ግን። እወ፣ ሶሪ። ሕጂ ግን ፋይናል መጺኺ ኣለኺ። እወ፣ ኣይ ኖው። ሶሪ፣ ቢዚ ስለ ዝነበርኩ እዩ። ኖ፣ ዛትስ ጸገም የለን፣ ጸገም የለን። ግን፣ ያ። እታ ዝበልካኒ፣ እታ ቁም ነገር ዝበልካኒ ግን፣ ካብ ብዙሓት ኣዋልድ መሪጽካ ርኢኻ ንዓይ ስለ ዝመረጽካኒ፣ ቴንክ ዩ። ግንሲ ኣነስ ኣይቅበላን እየ። ኖ፣ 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 ኖ። እወ፣ ኣይቅበላን እየ። ኖ፣ ሶሪ። ኖ፣ ኖ፣ ኖ። ኣነ ንስኻንሲ ያ። ንፋለጥ እምበረይ ንሓዳር ንቁም ነገር ገለ ኢለስ ኣነስ ኣይሓስብን እየ። ንምንታይ? ንምንታይ ዘይትሓስቢ? በቃ ኣይሓሰብኩን። እወ፣ ድሓን እሞ ጸገም የለን። ሕጂ ትሓስብሉ። ጸገም እኮ የብሉን። ምኽንያቱ እንታይ መሲልኪ ኣለዋ? ኣነ ዝሓተኪ ዘለኹ ሲ ንሓዳር እዩ፣ ንቁም ነገር እዩ። ንዓኺ ኣነስ ኣይሓምቀክን እየ፣ ንስኺ ከኣ ንዓይ ኣይትሓምቅንን ኢኺ። ተረዲኽኒ? ስለዚ ሓዳር ጌርና ቁም ነገር ምግባር እቲ ናተይ ሕቶ። ተረዲእካ፣ እታ ሕቶ እኮ ተረዲእያ፣ ጽቡቕ ገይረ ተኸለ። እዋ። ተረዲእያ ኣለኹ፣ ግን ኣይተቐበልኩዋን። ወንምንታይ ዘይትቕበልያ እሞ? ወል፣ ናይ ግድነት እንድሕር ኮይኑ ክነግረካ ዘለኒ፣ ክነግረካ እየ። ተዘይነግረካ ጽቡቕ ነይሩ፣ ግን ድሕሪ ክነግረካ ኣለኒ ግን ንዓይ ዝኸውን ካልእ ሰብ ስለ ዘሎ፣ ደሓን ዝወዳእናዮ፣ ዝተሓጸና ሕጹይ ስለ ዘለኒ ሲ። ኖ፣ ኖ፣ ኖ። እዚ ንዓይ ንምትላል ትገብርዮ ነገር እዩ። ኣነ ስለኺ ጽቡቕ ገይረ ኣጽኒዐ እየ፣ ብዙሕ ስለኺ ሓቲተ እየ፣ ምንም ነገር ከም ዘይብልኪ ርግጸኛ እየ። ወላ ሓንቲ ዓርኪ ድማ የብልክን። ስለዚ፣ ኖ፣ ኖ፣ የብልክን። ርግጸኛ እየ የብልክን። ሶ ኢለ ኣይኮንኩን ዝሓተኪ ዘለኹ። ስለኺ ብዙሕ ሰብ ሓቲተ እየ። ቤተሰብኪ ሓቲተ እየ። ንብዙሓት መሓዙትኪ ሓቲተ እየ። ተረዲኽኒ? ስለዚ ብብዙሕ ነገር ክራይቴርያ ርእየኪ ድማ በቃ ንስኺ ንዓይ ትኾኒ ሰብ ኢኺ። ኣነ ድማ ንዓኺ ዝኾን ሰብ እየ። ተረዲኽኒ? ስለዚ ምንም ግዜ ተዘይቀተልኪ ይሓይሽ። ብዙሕ ግዜ ክረኽበኪ ፈቲነ። ስለዚ ኣኽለና፣ እቲ ኮለል ዝበልና ይኣኽለና። ስለዚ ቁም ነገር ንግበር፣ ሓዳር ንግበር እየ ዝብለኪ ዘለኹ። እወ፣ ቴንክ ዩ። እታ ትሓተኒ ዘለኻ እኮ ተረዲኣትኒ ኣላ ተኽለ ሓወይ። ግን ሲ ኣይከውንን እዩ። ምኽንያቱ ኣነ ኣለኒ ንዓይ ዝኸውን ዝመረጽክዎ ወድስ ንሱ ኸዓ ዝመርጸንስ ኣሎ። የለን ካብለኪ ኣለኹ። ዋላ እንተሃለወ ድማ ካባይ ዝሓይሽ ኣይኮነን። እወ፣ ካባይ ዝሓይሽ ፍጹም ክትረኽቢ ኣይትኽእልን ኢኺ። ዋላ ናይስ ኮይነ እየ ዝሓተኪ ዘለኹ። ተረዲኽኒ? እንታይ ጎድለኒ? ረኣይኒ እስኪ እንታይ ጎድለኒ? ብሃፍቲ ድዩ? ማኪና ኣለኒ፣ ናይ ባዕለይ ገዛ ኣለኒ፣ ናይ ባዕለይ ጽቡቕ ስራሕ ኣለኒ። ስለዚ ኣነ ንዓኽስ የኽብረኪ እምበር ኣይሕስረክን እየ። ተረዲኽኒ? እወ፣ ግን ንሱ እኮ ኣይኮነ እቲ ፍቕሪ ማለት እኮ ንሱ ፍቕሪ እውን፣ ስምዕኒ፣ ክንደይ ግዜ ቆጺረኪ ጠሊምክኒ ኣለኺ? ክንደይ ግዜ ጠሊመ? ኣነ ሓደ ሰብ እንድሕር ደኣ ሓንሳእ ጠሊምኒ ብድሕሪኡ ካልኣይ ዕድል ኣይህቦን እየ። ክንደይ ግዜ? ኣርባዕተ ሓሙሽተ ግዜ ጠሊምክኒ ኣለኺ። ክሳብ ሕጂ ግን ምሕረት ገይረልኪ ስቕ ኢለ ይቆጽረኪ ኣለኹ። እዚ ካብ ዝዓቢ ፍቕሪ መግለጺ የለን። ብምንም ነገር ካባይ ዝሓይሽ ሰብ ክትረኽቢ ትኽእሊ ኢኺ። ከም ዘይብልኪ ርግጸኛ እየ፣ ዋላ እንተሃለወኪ እውን ተቋርጽዮ ምስኡ። ዋ። እዋ። ኣነ እኮ ብጣዕሚ እየ ዝፈትወኪ። ካባይ ንላዕሊ ዝፈትወኪ ሰብ ክህሉ ይክእል እዩ። ካባይ ንላዕሊ ጽቡቕ ከንብረኪ ዝኽእል ሰብ የለን። ተረዲእኽኒ? ካባይ ንላዕሊ ፍጹም ከንብረኪ ዝኽእል ሰብ የለን። ኣነ ርግጸኛ እየ። ኣነ ብምሉእ ልበይ እየ ዝፈትወኪ። ንዓኺ ከኣ ጽቡቕ ሓዳር፣ ጽቡቕ ናብራ እየ ከንብረኪ ዝደሊ። ተረዲእኽኒ? እሞ እታ ትብለን ዘለኻ ኩላ ትርዳእኒ ኣላ። ግልጺ እኮ እያ። እታ ንስኻ ትብላ ዘለኻ ግልጺ እያ። እታ ኣነ ዝብላ ዘለኹ ከኣ ትርዳእኒ ዘለኻ። ኣነ ሲ ንዓይ ዝኸውን ኣለኒ። ይርድአኪ ኣለኹ፣ ይርድአኪ ኣለኹ። ስለዚ እሱ ድማ ካባይ ዝሓይሽ ኣይኮነን እብለኪ ኣለኹ። ማንም ይኹን ማንም ካባይ ዝሓይሽ ኣይኮነን። ካባይ ምንም ነገር ዝበልጽ ሰብ ክትረኽቢ ትኽእሊ ኢኺ። ካባይ ንላዕሊ ዘፍቅረኪ ሰብ ክትረኽቢ ትኽእሊ ኢኺ። እሞ ቀስ ኢልካ እሞ ተዛረብ። ካባይ ንላዕሊ ብናብራ ዝሓሽ ሰብ ክትረኽቢ ትኽእሊ ኢኺ እብለኪ ኣለኹ። እሞ ቀስ ኢልካ ሕጂ ከይሓረቕካ፣ ኖ፣ ኖ፣ ከይጸርጸርካ ምሕራቕ እኮ ኣይኮነን እዚ፣ ምሕራቕ እኮ ኣይኮነን። ኣባኺ ብዙሕ ግዜ የጥፍእ እኮ። ንዓኺ ንኽረክብ፣ ንዓኺ ስለኺ ክሓትት ብዙሕ ግዜ የጥፍእ። ንምንታይ ተድክምኒ ኣለኺ? ኣነ ክንዲ ከኽብረኪ ዝደለኹ፣ ኣብ ክንዲ ሓዳር ንግበር ክንዲ ዝበልኩ፣ እዚ እኮ ደስ ኢልካ ክትቅበልዮ እዩ ዝግባኣኪ። ኣነ ርግጸኛ እየ፣ 10 ኣዋልድ ሓቲተ፣ 10ቲኤን ሕራይ ክብላኒ ይኽእላ እየን። ግን ኣይደልን እየ ኣነ። ምሳኺ እዩ ልበይ። ልበይ ብኣኺ እዩ ዓሪፉ። ግዜኺ ስኺ ትቕተሊ፣ ኣነ እውን ግዜ ይቕተል። ቁም ነገር ንግበር፣ ቤተሰብ ንንገሮም፣ ናብ ትቕጽል ምዕራፍ ንኸይድ። ከምቲ ዝደለኽዮ ዓይነት ናብራ ገይረ ከንብረኪ እኽእል እየ። ኣነ ፕሮሚስ ክኣትወልኪ እኽእል እየ። ዝደለኽዮ ዓይነት ናብራ ገይረ ከንብረኪ፣ ዝሓተትክኒ ክገብረልኪ እኽእል እየ። ምንም ዝጎድለኒ ነገር የለን። ንሱ የቐንየለይ፣ ስለ ኩሉ ትብለን ዘለኻ የቐንየለይ፣ ግን ኣይከውንን እዩ። ኣነስ ኣለኒ ናተይ። እኸውን እዩ፣ ስለ ዝኸውን እየ ዝሓተኪ ዘለኹ። ኣይከውንን እዩ፣ በቃ ኣነ ነግረካ፣ መልሰይ እዚኣ እያ። ንስኺ ከኣ ናተይ ተዘይኮንኪ ናይ ማንም ክትኮኒ ትኽእሊ። እዚ ክርድአኪ ኣለዎ። እወ፣ ተረዲእኽኒ? ስለዚ ኣነ ናይ ማንም ሰብ ክትኮኒ ዝርኢ ዓይነቲ የብለይ። ኣይኽእለንን እዩ። ይርድኣካ ኣሎ፣ ተፈራርሓኒ እኮ ኢኻ ዘለኻ። ምፍርራሕ ኣይኮነን፣ እዚ ፍቕሪ እዩ። ሃይ። ሃይ። ሰላም ዶ? ደሓን ዶ? ከመይ? ማይ ከዓ ሒዘ። ና፣ ጸገም የለን። ሽፍታ። ሰላም ዶ? ሰላም። ሰላም፣ ደሓን ዶ? ሰላም፣ ደሓን ኢና። እቱ፣ ተንዓባ፣ እቱ ተዳብስ ማዕጾ። ና፣ ደሓን ዲኻ? ደሓን እየ። ገዛ ሰላም ድዩ? ሰላም፣ ሰላም እዩ። ኣሻቂልክኒ እኮ። ክጸውዓካ ገለ ትመጽእ ኢኻ፣ ምሽ ሓፍተይ። ኖ፣ ግን ኣሻቂልክኒ እምበር ኣጸዋውዓ። ዋ፣ ዘሻቕል የብሉን። ንዓ ክትመጽእ ደሊካ፣ ዛረበካ ደሊካ። ኢልካ ደሞ ጽዋዕ እዩ። ንዓ እሞ ስቕ ኢልካ ኮፍ እሞ በል ሕጂ። ባባ ማማ ደሓን ድዮም? ደሓን እዮም፣ ኩሎም ጽቡቕ ኣለዉ። ኣሻቂልክና እኮ። ዘሻቕል የብሉን፣ ስቕ ኢልካ ኮፍ በል። ወደሌካ ኣለኹ እኮ ኢልክኒ፣ እንታይ ኢኺ ደሊኽኒ? ደሊካ ኣለኹ እኮ ደኣ ደሓን እዩ። ኣንታ ቅድም ገለ ዝብል ኖ፣ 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 ኮፍ በል፣ ኮፍ በል፣ ጽናሕ፣ ናብ ጉዳይ ክትው። ኖ፣ ኖ፣ ኣነ ምንም ነገር ኣይደልን። ዋላ ሓንቲ ነገር ኣይደልን። ንዕ ጥራሕ፣ ስቕ ኢልኪ ኮፍ በሊ ጥራሕ። ናብቲ ጉዳይኪ ጥራሕ እተዊ። እንታይ ኢኻ ጋሻ ትኸውን? ኖ፣ ጸገም የለ፣ ቀስ ኢልና ክንርከበሉ ኢና። እንታይ ኾንኪ? ወላ ሓንቲ ኮንኩን፣ ከመይ? እንድዒ ኣሻቂልክና እኮ፣ ደልየካ ኣለኹ። ሓደ ደልየካ ኣለኹ ይበሃል። ደልየካ እንድየ ዘለኹ። እወ፣ እሞ እቲ ጉዳይ ትነግርኒ፣ ምስ ነገርክኒ ሽዑ። ብቴሌፎን ዝንገር እሞ ዘይኮነ። እሞ ኣትሊስት ብዛዕባ እንታይ ጉዳይ ምዃኑ ትነግርኒ። ኣነ እኮ ሕጂ በቃ ካብ ስራሕ፣ ስራሕ ገዲፈ ሃፈጽ ኢለ ይመጽእ። ኣሻቂልክና እኮ። እንታይ ኣሎ ሓድሽ ብወገንካ? ዋላ ሓንቲ ሓድሽ ነገር የለን፣ በቃ ንሰርሕ፣ ንነብር። ነግረኒ ትደሊ ነገር ዋላ ሓንቲ የለን? ብዛዕባ እንታይ? ዝኾነ ብዛዕባ ህይወትካ ምስ ሓፍትኻ ምምኻር የለን? እንታይ ሓድሽ ነገር ኣሎ ድዩ? እንታይ ሓድሽ ነገር ኣሎ ድዩ? ሓድሽ ነገር ተሎ እምበር ስኻ ንገረኒ። ዋ፣ እንታይ ኣሻቂልክና እኮ፣ እንታይ ኣሎ ድዩ ሓድሽ ነገር? ዘይፈልጦ ነገር ኣሎ ድዩ? ሓምበል። ኮለል ጽናሓልና እሞ ተኺለ ናብቲ ዘምጻኒ ዘጸውዓኒ ጉዳይ ክኣቱ። ኦኬ። ብዛዕባ ልዋም እንዲ ከዛርበካ ደሊ። ልዋም? ወልዋም። ምን ልዋም? ክንደይ ልዋም ዲና ንፈልጥ? እወ፣ ማለተይስ እንታይ እሞ ልዋም? ብዛዕባ ልዋም ክትነግረኒ ዝደለኻ ዝኾነ ነገር? እንታይ ክነግረኪ ብዛዕባ ልዋም? ኦኬ። ዝኾነ ርክብ ኣለኩም ድዩ? ምስ ልዋም ዝኾነ ነገር ዝጀመርኩምዎ ነገር ኣሎ ድዩ? ማን ከኣ ነገረኪ? እንታይ ደኣ እሞ ብዛዕባ ልዋም እየ ደልየካ ኢልኪ ደኣ ሕጽር ኣቢልኪ ዘይትነግርኒ ደኣ? ስራሕ ገዲፈ እኮ እየ መጺአ። ሓደ እቲ መልእኽቲ ክጋዳድፋ ንባዕሉ ብጣዕሚ እዩ ዘሻቕል። ደሓን ንሱስ፣ ኣነ እውን፣ እንታይ እሞ ብቴሌፎን ዝዝረብ ስለ ዘይኮነ እኮ እየ፣ ኣብኡ ጀሚረልካስ እንታይ እሞ ኣይውዳእን እዩ። ዋላ ሓንቲ ሓድሽ ነገር የለን፣ ያው ንፍቕሪ ሓቲተያ ኣለኹ። ጽቡቕ እምበር ብጣዕሚ። ያ፣ ጥዕይቲ ሓፍቲ እያ፣ ጽቡቕ ንፍዕቲ ጓል እያ። ኣይ ኖ፣ ብጣዕሚ ጽቡቕ። ያ፣ ከምኡ ሓሲበ ኣለኹ። ብኸመይ ፈሊጥኪ? ፈሊጠ። ብኸመይ? መን ነጊርኪ? የገድስ ድዩ? ዋነስ ገሪምኒ፣ ዋነስ ነዚ ወላ ሓደ ሰብ ዕሊለ ኣይፈልጥን እየ። ፈሊጠ እሞ ኣነስ ደሓን። ኦኬ። እሞ ከመይ ይኸይድ ኣሎ? እንታይ ኢላትካ ተሰማሚዕኩም ዲኹም ወላ? እንታይ ክትብል ደኣ፣ ኣነ ዝመስል ወዲ ረኺባ ደኣ። ሕራይ ክትብል እምበር እንታይ ሕቶ ደሊኽሉ ደኣ? ንሳ ትመስል ጓልከ? እወ፣ እሳ ትመስል ጓል ስለ ዝኾነት እንዲ ሓቲት እያ። ኦኬ። ስለዚ ሕራይ ይኸውን፣ ካልእ ወላ ሓንቲ ይኸውን። ሶ ሕራይ ኢላትካ እሞ ክትብል እያ። ክትብል እያ። እወ፣ ዋላ ያ፣ ዋላ ሓንቲ ሽግር የለን። ንሱስ ኣይጠራጠርን እያ ኣነ። ከመይ ጌርካ ደኣ ኣብ ናታ ኣቲኻ ወሲንካ ደኣ? ኣብ ናታ ኣትየ ወሰንኩን፣ ግን ከምኡ ከም ትብል ርግጸኛ እየ። ኦኬ። በል፣ ኣነስ በንጻሩ እዩ ዝርድኣኒ። ንሳ ፍቓደኛ ከም ዘይኮነት እየ ፈሊጠ። እስኻ ግን ተሸግር ኣለኻ። ተሸግር ኣለኻ? ተሸግር ኣለኻ። ማለት? ወል፣ እቲ ምፍቃርካ ጽቡቕ ነገር እንድዩ፣ እቲ ሕቶ እውን ጽቡቕ እዩ። ግን እንድሕር ንሳ ፍቓደኛ ዘይኮይናሲ? ብኸመይ ፈሊጥኪ ፍቓደኛ ከም ዘይኮነት? ነጊራትኪ ድያ? ቤን ደኣ ቴሌፎን ረኺብክዮ ሎሚ? በቃ ንኽንደይ ሰብ ሓቲተ መስለኪ? ጌርኪ ደሓን እኳ ረኸብኪ። ናይ ደሓን ግን ክሳዕ ክንድኡ ደሊኽኒ ደኣ? ዋ፣ ዳርጋ ክንደይ ወርሒ እንደ ደልየኪ። ኣድልያትኒ ኢለኮ ለኣነ ቁሩብ ተሸጊረ። ኣብ ሽግር ስለ ዘለኹ እየ ደልየኪ። እንታይ ሽግር እኳ ኣለ? እንታይ ተረኺቡ? ከመይ ኢለ ክነግረኪ እየ እሞ እንድዒ። ዋ፣ ንገርኒ እምበር እንታይ ደኣ እሞ ነግርኒ ኢልኪ እንዲኺ ደኣ ጸዊዕኽኒ። ፈሪሐ እንደ እሞ። ዋ፣ ፍተይ ዋ፣ በጃኺ። ናባ። ክነግረክስ ፈሪሐ። ኖ፣ ኖ፣ ዋ፣ ኣጆኺ። ኣነ ክገብሮ ዝኽእል ኩሉ ክሕግዘኪ ዝኽእል ክሕግዘኪ እየ። ሓደ ሰብ እንድዩ ክቐትለኪ እየ ገለ እናበለ ደፈራርሓኒ። ዋ፣ በስመ ኣብ ወመንፈስ ቅዱስ፣ እንታይ ምቕታሉ ጓለይ? ይሄ እንታይ ኮይነ ኢሉ? ኣፍቂረኪ እየ፣ ፈትየኪ እየ ገለ እናበለ። በጃኺ፣ በጃኺ፣ ሕጂ ሞይትኪ በቃ ደሓነይ ዝኾነ መፍትሒ ክንረኽበሉ ኢና። ከምኡ ኢልካ ዶ ኣሎ እዩ? ኣፍቂረ ኢልካ ዶ ምቕታል ኣሎ እዩ? እንታይ ዓይነት ፍቕሪ እዩ እዚ ኸኒ? እንታይ ዝኾነ ሰብ እዩ? እሞ ኣነ እንታይ ክሕግዘኪ ዝኽእል? መን እዩ እቲ ሰብ? ትፈልጥዮ ኢኺ እኮ እቲ ሰብ። ጽቡቕ፣ ዝፈልጦ ተኾይኑ ኸዓ ጽቡቕ። ኣነ ሕግዘኪ ንዛረቦ። መን እዩ? ተኽለ ሓውኺ እዩ። ኦ፣ ዋ፣ እንታይ ትብሊ ኣለኺ ጓለይ? ኩሉ እቲ ትገብሮ ዘለኻ ፈሊጠዮ እንዴ። ብጣዕሚ ኢኻ ረቢሽካያ፣ በቃ ምእታው ምውጻእ ስጋዕ ትስእን ኢኻ ጌርካያ ዘለኻ ብፍርሒ። ወይለይ፣ ከምኡ ኢላ ነጊራትኪ? ነጊራትኒ እወ። ምስክነይቲ ስርሓ ምኻድ ስኢና በቃ። ወይለይ፣ ደሓን ጽቡቕ። ኣብዚ ዲና ተባጺሕና ዘለና? እንታይ ኢላ ትፍክረላ ኣለኻ? ኖ፣ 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 ንምንታይ ከምኡ ኢላ ንዓኺ ዘዛርባ ኣለዋ? ንምንታይ ንዓኺ መጺኣ ከምኡ ትብለኪ? ንስኻ ምርዳእ ስለ ዝኣበኻ እያ። ስምዕኒ፣ ኣብ መንጎ ስድራ እንታይ ዘእቱ ኣለዋ? ምሳይ ዘለዋ ጉዳይ ምሳይ ትውድእ። ምሳኻ ክትውድኦ ስለ ዘይከኣለት ምስማዕ ስለ ንዓኺ ዝኣበኻ እያ። ዘምጽእ ዘዛርብ ጉዳይ የብላን። ተረዲኽኒ? ሓቃ እምበር እንኳዕ ደሓን ጽቡቕ፣ ተዛረበት። ጸገም የለን። ደሓን ንዓ እንታይ መፍትሒ ኣለዎ ባዕለይ ይፈልጦ። ሽግር የብሉን። ሕጂ እሞ ሱቕ ኢልካ ኣይትፈክረላ? ነዛ ጓል ምፍቃድ ኣይኮነን። ስምዕኒ፣ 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 ስምዒ፣ ህድእ ኢልኪ ስምዒ። ኣብ መንጎ ቤተሰብ ክትኣቱ ግቡእ ኣይኮነን። ናተይ ናታ ጉዳይ እዩ፣ ክልቴና ንውድኦ። ናይ ክልቴኹም ጥራሕ ኣይኮነን፣ ናይ ክልቴና ጉዳይ እዩ። ክልቴና ኢና ሓዳር ክንገብር፣ ስለዚ ናይ ክልቴና ጉዳይ እዩ። ምስ ቤተሰብ እዩ። ኤኒወይ፣ እሱ ዘይኮነ ሕጂ እቲ ቀንዲ ነገር፣ ክልቴኹም ሓዳር ክትገብሩ ዲኹም ከይትገብሩ ሲ ምርጫ ናይ ክልቴኹም ክኸውን ኣለዎ። ንስኻ ስለ ዝፈተኻያ ጥራሕ ገዲድካ ከተእትዋ ኢኻ ማለት ስለዚ ኣነ የገድደኒ ኣሎ ዳ ኢላትኪ? ኢላትኒ እወ፣ ተፈራርሓ ኣለኻ። ንዓኣ ክብል፣ ንዓኣ ክሕሻ ኢለ እየ ከምኡ ዝገብር ዘለኹ። ሰሚዕኽኒ? ንዓኣ ዝሕሻ ኣነ ኸዓ ንዓኣ፣ ስምዒ፣ ኣነ ንዓኣ ሲ ንቁም ነገር ንሓዳር እየ ዝሓታ ዘለኹ። ሕጂ ንሳ ንዓኣ ዝሕሻ እሳ እንድያ ትፈልጦ። እሳ ክትመርጽ መሰል ኣለዋ፣ መሰላ ኸዓ ክትሕልወላ ኣለካ። ልዋም፣ ልዋም። ንዓይ ተኸኽ ተብልኒ ኣለኺ። ነጊርክዮ ዶ ኣይነገርክዮ? ወላ ሓንቲ የለን። ነጊርክዮ ዶ ኣይነገርክዮ? ኣይነገርክዎን። ዝንገር ከዓ ወላ ሓንቲ ስለ ዘየለስ ኣይነገርክዎን። ንገርዮ ኢለካ ሓቂ? ድማ ሓደ ዘይረብሕ ሰብ መን ምዃኑ ፈሊጠዮ ኣለኹ። ሰሚዕኺ? ጥዑይ ሰብ ከይከውን ድማ ነዚ ሒዝኪ ሕጹይ ሕጹይ ትብሊ? ከመይ ጌርኪ ከምዚ ትነብሪ? ከመይ ጌርኪ ከምዚ ክትነብሪ ሓሲብኪ? ትሰምዕኒ ኣለኺ? እወ፣ ግን ወላ ሓንቲ ንዓይ እናጠመትኪ መልሲ። ትሰምዕኒ ኣለኺ? እወ። ኣይተፈራርሓኒ እሞ። ምፍርራሕ ኣይኮነን እዚ። እሞ ነጊረካ እታ መልሲ ሓንቲ እያ ንሳ። በቃ። ስምዕኒ፣ ግዜይ ትቐትልለይ ኣለኺ፣ ሰሚዕኽኒ? ኣነ ናይዚ ወዲ እዚ ኮንኪ ክርእየኪ ኣይክእልኒ። 10 ግዜ ደጋጊመ ደጋጊመ ነጊረኪ ኣለኹ። ሕጂ እውን ሓንቲ ሰሙን ክበኪ እየ። ትነግርዮ ተኾንኪ እዛ ነገር እዚኣ ፋሕ ኣቢልኪ ምሳይ ክትነብሪ ትኽእሊ ተኾንኪ ጽቡቕ፣ ተዘይኮይኑ ከዓ ኣነ ዝገብሮ ነገር ኣለኒ። ዋ፣ እንታይ ኢኻ ተፈራርሓኒ? ምፍርራሕ ኣይኮነን። እንታይ ክትገብር ደሊኻ? ምፍርራሕ ኣይኮነን፣ ዝገብሮ ኣነ ባዕለይ ይፈልጦ። እንታይ እዩ እሱ? እንታይ እዩ? ባዕለይ ይፈልጦ። ድሓን ኣነ ሓንቲ ሰሙን ዕድል ሂበኪ ኣለኹ። ንገርዮ ሕጂ እውን እዛ ነገር እዚኣ ካንስል ትገብርያ ትኾን ካንስል ግበርያ። በቃ ክሳብ ሕጂ ትኸኽ ኣቢልኪ ግዜ ኩሉ ቀቲልኪ ኢኺ፣ ጉልበተይ ኩሉ ቀቲልኪ ኢኺ። ክሰርሕ ኣይከኣልኩ፣ ክነብር ኣይከኣልኩ ብሰንኪኺ። ህይወተይ ተባላሽውዮ ኣለኺ። ትሰምዕኒ ኣለኺ? ህይወተይ ምስቅልቅል ኢኺ ተእትውዮ ዘለኺ። እዎ፣ ቀደም እውን ሰሚዐካ እኮ፣ ቅድሚ ክንደይ ኣዋርሕ ኮፍ ኣቢልካ እኮ ነጊርካኒ። ትሰምዕኒ ነርክሲ፣ በቃ ኣብ ውሳነ ምኣተኺ ነርኪ። ኣነ ኣብ ውሳነ እተው እየ ዝብለኪ ዘለኹ። እሞ ወሲነ እኮ ምስኡ ምስቲ ሓደ ምሳኻ ኣይኮነን። ክኸውን ኣይክእልን እዩ ካብለኪ ኣለኹ። ክኸውን ኣይክእልን እዩ። ስምዕኒ፣ ክኸውን ኣይክእልን እዩ። ብፍጹም ክኸውን ኣይክእልን እዩ እዚ። ክሰምዐኪ ኣይክእልን እየ፣ ብፍጹም ክኸውን ኣይክእልን እዩ። ህይወትኪ ተሓሊላ ተኾንኪ እዛ ነገር እዚኣ ግበርያ። ስለ ህይወትኪ። እሞ ኣይትሕረቕ እሞ ሓንሳብ። እንዳሕረቕካ እንዳፈራራሕካኒ እኮ እዚ ኣይፈተኽዎን ኣለኹ። ኖ፣ ኖ፣ ምሕራቕ ኣይኮነን እዚ። ብምንታይ ኢኺ እስኸ ካብኡ ንዑ መሪጽኪ ካባይ? ኣነ ኣፍቅሮ እየ እኮ ኢለካ። ኣፍቅሮ እየ ክትብልኒ ትኽእሊ ኢኺ። በፍጹም ክኸውን እዚ ንዓይ ከምዚ ከማን ኣይትበልኒ። ተረዲእኽኒ? ከምኡ ትበልኒ ንዓይ። ተስዕሉ ኣለኺ ትብልዮ ዘለኺ? ንዓይ እኮ ህይወተይ ኢኺ ተባላሽውኒ ዘለኺ። ህይወተይ ኣባላሽኻ ህይወትኪ ብጽቡቕ ክትነብሪ ኢልኪ ከይትሓስቢ። ኣነ ግን እዚ ፍቕርን ምፍርራህን ከመይ ጌርካ ምፍርራህ ኣይኮነን። ኣነ ፈትወኪ እየ ምሳኺ ክነብር እየ ኢለ ዝሓተኪ ዘለኹ። እሞ ኣይደልን ኢለካ። ክደሊ ኢኺ ናይ ግድን። ምኽንያቱ ኣነ ንዓኺ ስለኺ ጽቡቕ ስለ ዝሓስብ ጥራሕ እዩ። ዋ፣ እሞ ኣይደለኹን። ብሓይሊ ኣይደልን እየ ኣነ በቃ። ብሓይሊ ኣይኮነን። ተረድእዮ። ሎማዓንቲ ሓሙስ እያ፣ ዝመጽእ ዘላ ሓሙስ ክመጽእ እየ። ሽዑኡ መልሲ ኣዳሊኽለይ ጽንሒ። ነጊርክዮ፣ እዛ ነገር እዚኣ ካንስል ተዘይጌርክያ ዝገብሮ ባዕለይ ኣለኒ። ሰምዕኒ ኣለኺ? እወ፣ ሰምዓካ ኣለኹ። ግን እንዳፈራራሕካ ግሊ ምፍርራሕ ኣይኮነን እዚ፣ ምፍርራሕ ኣይኮነን። ማለት ሓቂ እየ ዝነግረኪ ዘለኹ። ንናትኪ ጥቕሚ እዩ ኸኣ እዚ። በቃ ኣነ ወዲአ ኣለኹ። ኔክስት ዊክ ዝመጽእ ዘሎ ሰሙን ልክዕ ኣብዛ ሰዓት እዚ ኣብዚኣ ክጽበየኪ እየ። ሕጂ ኣነ ኸኣ ናተይ ሓሳብ ከኣ ክነግረካ እንድየ። ከምዚ እንዳበልና ክንረዳዳእ ኣይንኽእልን ኢና። ህድእ ኢልካ ትሰምዓኒ ኸኣ ንዓይ ሓሳበይ። ሰምዓኪ ኣለኹ፣ እሺ፣ ተዛረቢ። ንስኻ ከምኡ ትብል ኣለኻ። እቲ ነገር እቲ ሓዳር ኢኻ ትብለኒ ዘለኻ። ክልቴኹም ፈቲኹም መሪጽኩም እንተዘይኣቲኹሞ ሓዳር ኣይኮነን። ፈትየያ ንዓኣ ዝሕሻ እየ ዝመርጸላ ዘለኹ። እንታይ ዓይነት ዘረባ እዩ እዚ? እሳ ቆልዓ ድያ? ንእኹል ሰብ ንስኻ ኣይትመርጸሉን ኢኻ። ሕቶ ዶ ሓተኪ? ኣነ ድየ ሓውኪ ዋላ ንሳ? ንስኻ ኣኪ እንድያ ንስኺ ሓወይ። ምሳይ ኮንኪ፣ ናተይ ደጋፊት ክንዲ ትኾንሲ ንዓ ናታ ንዓ እሞ ትሕለቕላ ኣለኺ? ንሳ ኸ በቦና በዴና ሓፍትና ስለ ዘይኮነት ሓፍትና ኣይኮነትን ኖ፣ ማለት ኖ፣ ድዩ? ኖ፣ ኖ፣ ኣነ እየ ሓውኪ። ተረዲእኽኒ? ንዓይ ክትሕለቕለይ ዝግባእኪ እንተኾነ መረድእኽያ። መረድእኽያ ንዓኣ ምተዛረብክያ ነርኪ። ተዘይኮነ ከኣ ሱቕ እስከ በሊ። ሱቕ፣ ሱቕ ትኽእሊ? ሱቕ ይብል። በቃ ዝወዓልኩ ኣኽለኒ በጃ ግደፍኒ። ኖ፣ ኖ፣ ሕማቕ እንዳረኣኹሞ ሱቕ ክብል ሕማቕ ኣይክእልን ድዩ? ኢኻ። እወ፣ ሕማቕ። ንስኺ ደይኮንክን ትማሊ ትማሊ ሓዳር ግበር፣ ገለ ግበር እናበልኩም 10 ግዜ ምእታው ምውጻእ ከሊእኹም። ሓዳር ገብር ምስ በልኩ ሕጂ ኸኣ ኣብ ርእሰይ ኮንኩም፣ ሓሳብካ ቀይር ከም ሕጂ እውን ዝበልኩም። ጌና ትንህር እንዲኻ ዘለኻ ሕራይ ጽናሕ እሞ ሕጂ ስምዓኒ እሞ ሓንሳእ ስምዓኒ። ሓዳር ግበር ኢልናካ። ምስኣ ሓዳር ክትገብር እውን ጸሊኤ ኣይኮንኩን ኣነ። እዚ ትብሎ ዘለኻ ሕጂ እንተኽኢልኪ ሓግዝኒ ንዓ ሕራይ ኣብልያ ትብለኒ ዘለኻ ቀደም ክትብለኒ ነይሩካ። ክገብሮ ዝኽእል ምገበርኩ ግን ነይረ። ከምኡ ኣይሓለፎን። ሕጂ ደኣ ማይ ሓሊፍዎ እምበር። ኣይሓለፎን። ሕጂ ስምዓኒ እሞኒ፣ ሕጂ ንሳ ኣይደለየትካን። ካብቲ ዝነበሮ ከማን ቁሩብ ልባ ኣላሳሊስካ ፍቕርኻ ርኢኻ ከይትእምና መሊስካ ከም ትጸልኣካ ኢኻ ጌርካያ ዘለኻ። ከምኡ ብዙሕ ዘይፈተንክዎ ነገር ኣይኮነን፣ ፈቲነ እየ። ኦኬ። ክትርዳእ ስለ ዘይከኣለት እንድሕር ግን ዘይፈተወት ተወዲኡ እዩ እቲ ነገር። ኣነ ኸኣ ምርጫኣ ኸኣ ክትሕልወላ ኣለካ። እንታይ ይብለኪ ኣለኹ መሲልኪ? ድሕር ደኣ ሰሚዕኽኒ፣ ኣነ ንዓኣ ዝሓይሽ እየ ዝሓስብ ዘለኹ። ንዓኣ ንዒ ከኽብረኪ፣ ሓዳር ክገብረልኪ፣ ቁም ነገር ክገብረልኪ እየ ኢለ ዝሓታ ዘለኹ። ንሳ እዚ ድማ ጽቡቕ ነገር እዩ። ሕጂ ምናልባት ኣይክርድኣን ዘሎ እምበር ኣብቲ ሓዳር ምስ ኣተወት ኣቐዲመ ብኻ ሕራይ ኢለካ ኢላስ ክትጠዓስ እያ። እመንኒ፣ ስቕ ኢልኪ እመንኒ ጥራሕ። ከመይ ገይረ ክኣምነካ? እቲ ሓዳር ምስ ተኣተወ ደሓር እኮ መውጽኢ ዘይብሉ ነገር እዩ። እወ፣ ዘውጽእ ጉዳይ ኣብኡ ምስ ኣተወት እንታይ ዓይነት ህይወት ኢኹም ክትነብሩ? ፈትያ ዘይኣተወቶ ሓዳር ከ ከመይ ኢላ እያ ተሓጒሳ ክትሕጎሰሉ እያ። ሕጂ ኣይትሕጎስን እያ። ክትሕጎሰሉ እያ ርግጸኛ። ኣነ ዝመስል ወዲ ኣነ ከኽብራ እየ። ከኽብራ እየ፣ ከኽብራ እየ ዝብለኪ ዘለኹ። ስምዓኒ እሞኒ፣ ሓንሳእ ንዓይ ስምዓኒ። ንሳ ወላ ከማን ንኽትፍትኖ ንኽትፈትወካ ፍቓደኛ ክትከውን ኣለዋ። ወላ ሕጂ ተዘይፈተወትካሲ፣ ሕራይ ደሓን ቀስ ኢለ ክፈትዎ እየ ኢላ ክትፍትኖ ፍቓደኛ ክትከውን ኣለዋ። ብዘይ ፍቓዳ ግን እንድሕር ኣቲኻያ፣ ፈጺማ ኣይትፈትወካን እያ። ፈጺምኩም ጥዑይ ህይወት ክትነብሩ ይትኽእሉ። ኣብቲ ሓዳር ምስ ኣተና ክትፈትወኒ እያ ግን። ኖ፣ ኖ፣ ኖ። እሱ በዚ ኣይትጠራጠር። እዚ እመንኒ። ደሓር ቀዳማይ፣ ካልኣይ ቀንዲ ነገር ከኣሲ ንሳ ድሮ ሕጽይቲ እያ። ከመይ ጌርካ ኢኻ ከምኡ ትሓስብ ዘለኻ? ኣንቲ እቲ ወዲ ተትርእዮ እኮ ሰላ ሓፍተይ። ግደፎ ንሱ። ተትርእዮ ነይርኪ እኮ በቃ፣ በቃ እንታይ እሞ ክብለኪ፣ ክገልጾ ከማን እኮ እየ ንሱ ንዓኻ ኣይምልከተካን እዩ፣ ናታ ምርጫ እንድዩ፣ እሱ ኣይምልከተካን። ይምልከተኒ፣ ምኽንያቱ ስለ ዝፈትዋ፣ እሳ ኣብ ዘይከውን ነገር ወዲኣ፣ ዝፈትዋ እዚኣ። ኣብ ዘይከውን ነገር ወዲኣ ክሪኣ ኣይደልን። የፍቅራ እየ፣ ምስኣ ክነብር እደሊ። ነብስኻ ኢኻ ፈቲኻ። ንዓኣ ትፈትዋ ተትኸውን፣ ንዓኣ ዘሐጉሳ ነገር እንታይ እዩ ኢልካ ክትሰምዓ ምፈተንካ። ንስኻ ግን ንዓኻ ዝደለኻዮ ጥራሕ ኢኻ ትገብር ዘለኻ። ናታ ፍቓድ፣ ናታ መሰል፣ ናታ ገለ ኩሉ በቃ ከም ዘየገድስ ነገር ኢኻ ጌርካዮ። ኖ፣ ኖ፣ ከም ዘየገድስ ኣይኮነን። ናታ ሓልዮት እዩ። እዚ ኩሉ ዘግብረኒ ዘሎ ናታ ሓልዮት እዩ። ኣነ ፈትዋ እየ፣ ንዓኻ ጽቡቕ ነገር እየ ዝሓስበላ ኩሉ ግዜ። ስለዚ ገዛ ርእሰይ ስለ ዝፈቱ ዘይኮነስ ንዓኣ ስለ ዝፈትዋ እየ። ንዓኻ ጽቡቕ ነገር እየ ክገብረላ። ኣብ ጽቡቕ ናብራ እየ። ዘየሕጽረልካ እዛ ዘረባ። ንማርቲ ሓፍትና ሕጂሲ ልክዕ ከምዛ ትገብራ ዘለኻ ንልዋም፣ ከምኣ ገብራ ኣሎ ሓደ ወዲ ኢለ እንተ ዝነግረካስ እንታይ ምበልካ? እንታይ? እዛ ዝብለካ ዘለኹ። ንማርቲሲ፣ ነዛ ንእሽተይ ሓፍትኻ፣ ሓደ ወዲ ከምዚኣ ይገብራ ኣሎ ኢለ እንተ ዝነግረካስ እንታይ ምበልካ? እንታይ ግደፍና? ንገረኒ እምበር እንታይ ምበልካ? ፈልጠካ እንዲ ኣነ ብህይወተይ ከለኹ ገለ ገለ ኢልካ ዓዲ ምበጽበጽካያ ነይርካ። እዚኣ ግን ሓፍትኻ ስለ ዘይኮነት። ተዛረብ እባ ሕጂ፣ እንታይ ሱቕ ደኣ? ጃኺ ዝወዓልኩ ኣኽለኒ ደፍኒ። ዝወዓልኩ ኣኽለኒ ኣይኮነን፣ ተዛረብ። ሓዊ ዘይብላ ኮይኑ ብዛ ዓዲ? ልክዕ ንዓኣ ከምዚ የፍቅራ እየ ትብላ ዘለኻ፣ ከም ሓፍትኻ ጌርካ ክትሪኣ እንተዘይክኢልካ፣ ኣየፍቀርካያን ዘለኻ። ፍቕሪ ከምኡ ኣይኮነትን። ሕጂ ብሓፍትኻ ምስ መጸት ሱቕ ኢልካ። ነዛ ጓል እዚኣ ከ ኣየፍቀርካያን። ከም ሓፍትኻን ልዕሊ ሓፍትኻን ከተፍቅራ ተዘይክኢልካ፣ እዚ ፍቕሪ ኣይኮነን። ነብስኻ ጥራሕ ኢኻ ፈቲኻ ዘለኻ። ንሳ ኸኣ ቀዳማይ ነገር ክትፈልጦ ዘለካ፣ ዝኾነት ጓል ኣንስተይቲ ናታ መሰል ኣለዋ፣ ናታ ምርጫ ኣለዋ። በቃ ወዲ ስለ ዝተዛረበ ጥራሕ ድላዩ ክረክብ ኣለዎ ማለት ኣይኮነን። ድሕሪ ዘይፈትያ ኣይፈተወትን። ምስ ዝደለየቶ ሰብ ክትከይድ ናታ ምርጫ እዩ። ንስኻ ወላ ሓንቲ ትውስነላን ኢኻ። ፍቕሪ ኸኣ ነቲ ናታ ከማን ኣይትደልን እያ። ኩሉ ሻዕ መጽሓፍ ቅዱስ ክትለዓል ከላ መቸም ደስ ኣይትብለካን እንድያ እምበር፣ መጽሓፍ ቅዱስ ከማን ብዛዕባ ፍቕሪ ክነግር ከሎ ከምኡ ኣይኮነን። ፍቕሪ ዓቃል፣ ፍቕሪ ለዋህ፣ ፍቕሪ ናታ ኣይትደልን። ኖ ናይ ካልእ መንዚዓ ናታ ክትገብር፣ ናታ እውን ኣይትደልን እያ ፍቕሪ። ንስኻ ኸኣ ፍቕርኻ ከተርኢ እንድሕር ኮንካሲ፣ ክሳብ ንስኻ ዝኸኣልካዮ ኩሉ ነገር ክትስውእ እዩ ደኣ ዘለካ እምበር፣ ንሰብ ከተፈራርሕን ክትገድድን እዚ ፍቕሪ ኣይኮነን። ክቡራት ኣሕዋት፣ ኣሓት፣ ከመይ ቀኒኹም? ደሓን ዶ ኣለኹም? ብኹሉ ናብራኹም ሰላም ክኸውን ብሓቂ ኢና ንምነ። እቲ ነሕልፎ ተዋስኦታት ስለ ትከታተሉ፣ መደባትና ስለ ትከታተሉ፣ ጽቡቕ ሓሳባትኩም ድማ ስለ ትነግሩና ኣዚና፣ ኣዚና ነመስግነኩም። ሓደ ሓደ ተዋስኦታት እናሰሓቕና ኢና ክንውድኦ። ሓደ ሓደ ድማ ከምዚ ዓይነት ሎም ዝረኣናዮ ዘሕዝን ዘጉህ ነገር ዘጋጥም ዘሎ ስለ ነርኢ፣ እወ፣ ከሕዝነና እዩ። ነቲ ትምህርትና ቅድሚ ምጥቕላለይ ነዛ ሕቶ እዚኣ ክሓተኩም። ክንደይ ካባኻትኩም ምስዚኣ ስእሊ እዚኣ ትሰማምዑ? ኣነ እውን ትብሉ ክንደይ ኢኹም? ክንደይ ኢኹም "I love chicken" እትብሉ? ምናልባት እወ፣ እወ ትብሉ ኣለኹም። ናይ ሓቂ ደርሆ ዲኹም ፈቲኹም ወይስ ምብላዕ ደርሆ? እንተ ደኣ ነታ ደርሆ ፈቲናያ፣ ከመይ ጌርና ንኸስትና? ንዝፈተኻዮ ዶ ተኸስትኖ ኢኻ? ጭራሽ። ስለዚ ደርሆ ዘይኮንና ፈቲናስ፣ ደርሆ ምብላዕ ኢና ፈቲና። ልክዕ እዚኣ እያ እታ ተዋስኦ ድማ። ኣፍቅረኪ እየ፣ ስለ ዘፍቅረኪ ናተይ ኢኺ ትኾኒ ኢልካ ምግዳድ ፍቕሪ ኣይኮነን። ፍቕርስ ከምቲ ቃል ኣምላኽ ዝብሎ፣ ህይወትካ እኮ ኣሕሊፍካ ንኻልኦት ምሃብ እዩ። ስለ ዘፍቅረኪ ንማንም ኣይትኾንን ኢኺ። ስለዚ ከጨንቐኪ እየ። ከጨንቐኪ እና ይኾንኩም ዘሎ፣ ተጨንቓ ኢኻ ዘለኻ። እዚ ደጋጥም ነገራት እዩ። ስቕ ኢሉ ብተዋስኦ ዝተቐመጠ ጥራይ ኣይኮነን። ኣብ ቤትና ኣዝያ ንእሽተይ ዝኾነት ሓፍተይ ጓል 15 ዓመት ከላ ኣፍቅረክየ ኢሉ ብጥይት ዝቐተላ ኣሎ። ምናልባት ገሊኹም ትፈልጡ ትኾኑ ነዚ። ከምኡ ድማ ካልኦት ብጣዕሚ ዝቐርበን ዝነበርኩ ክልተ ብሕማቕ ኣቀታትላ ዝቐተልወን ኣሎ። እዚ ድሓለፈ ጥራይ ኣይኮነን፣ ሕጂ እውን ይስማዕ እዩ። ዘፈራርሑ ብዝኽእልዎ ኩሉ ዝቃለሱ ሰባት ከም ዘለዉ እሰምዕ። ንዓይ እንድሕር ዘይኮይንኪ ከምዚ ከምዚ ክገብር እየ። ሎም መዓልቲ ክምዕደካ ደለኹ ሓወይ፣ ከምቲ ንስኻ ዝመረጽካ፣ ከምቲ ንስኻ እፈትወኪ እየ ናተይ ክትኾኒ ትብላ ዘለኻ፣ ንሳ ድማ ናይ ምምራጽ መሰል ኣለዋ። ክንደይ ካብ 100? 100 ካብ 100 ናይ ምምራጽ መሰል ኣለዋ ጓል ኣንስተይቲ እውን። እንተዘይደልያትካ ኣይደልየካን እየ ክትብለካስ ክትክእል ኣለዋ፣ ትኽእል እያ። እሞ ኸ ሽዑ ናተይ ክትኾኒ? ኖ። ከምቲ ስኻ ዝመረጽካዮ እባ ዕድል ሃብ። ኣብታ ተዋስኦ ከም ዘቐመጥናዮ ከጨንቕ ጸኒሑስ ብዛዕባ እታ ንእሽተይ ሓብቱ ክንገሮ ከሎ ግና መን እዩ ንሓብተይ ከም ዝገብር ኢሉ ሓዊ ዝኸውን ሰብ ኣሎ፣ ዝሓርቕ ሰብ ኣሎ። እዚ እዩ ፍቕሪ። ንሓፍትኻ ስለ ዘፍቀርካያ ትከላኸለላ። እዚኣ እያ ፍቕሪ። ብሓቂ ደቂ ኣንስትዮ ኣሓተይ ድማ ክዛረበክን ደስ ይብለኒ፣ ክመኽረክን ደስ ይብለኒ። ከም ዘጨንቐክን ከም ዘፈራርሓክን እንተ ደኣ ኣሎ፣ ሕጊ ኣሎ። ሕጊ ኣሎ። ንኻልእ ሰብ እውን ምዝራብ ዝበሃል ነገር ኣሎ። ክጠቅም ዝኽእል ሰብ መን እዩ ኢልክን ሓሲብክን ጸሊኽን፣ ብጣዕሚ ጸሊኽን ኣብ ክንዲ ምንታይ ትጭነቓ? እዚ ከይተመርዓኻ እውን ጥራይ ኣይኮነን። ተመርዒኽን እውን ደጨንቑኽን ሰብኡት እንድሕር ኣለዉ፣ ሰብ ሓዳር ተዳ ኣሎ፣ ሕጊ ዝበሃል ኣሎ። ግፍዒ ግቡእ ኣይኮነን፣ ፍቑድ ድማ ኣይኮነን። ቃል ኣምላኽ ኣይሰማምዑን እዩ። መንግስቲ ሃገር እውን ኣይሰማማዓሉን እዩ ነዚ። እምበኣር ኣሕዋተይ፣ ናይ ሎሚ ትምህርቲ ኣብዚ ንውድእ። ኣብ ዝመጽእ ዘሎ ሰሙን ክሳዕ ንራኸብ ብሰላም ቀንዩ። እግዚኣብሔር ኣምላኽ ይባርኽኩም።